ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ጎደሎ፣ ነጸርካዮም፣ ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ። ይካሎ ጅግና ይካሎ። ድምፂ እልልታ ይስማዕ ኣሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባባ ናጽነት። ይከኣሎ ኩሉ ዝከኣሎ፣ መብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወጸ ካብታ መዝገብ፣ ንቕልጡፍ መጥቃዕቲ ንድብድብ። ንጭራስ ፍጻመ ዘየላዝብ፣ ይከኣሎ ኸደ ብዘበዘብ። ይከኣሎ ኸደ ብዘበዘብ፣ ሓመድ ድቤ ናደው ንኸርክብ። ይከኣሎ፣ ሓመድ ድቤ ናደው ንኸርክብ። ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ጉምባ፣ ዕርዲ ተስታ ዘንቆልቁል መሩባ። በርከት ናሮ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸቢበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኩብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። ዓዲ ሽሩም ታንኪ ምስ ነኮታ፣ ክሳድ ምሽናቕ ውዒልካ ደናንታ። ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲልዎም ዶ ዓሪብዎም ጸሓይ፣ መሲልዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኹብኩብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሪድኩም ወሊዑ ፋና። ባና ናጽነት ወሪድኩም ወሊዑ ፋና። ባና ናጽነት ወሪድኩም ወሊዑ ፋና። ባና ናጽነት ወሪድኩም ወሊዑ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ዓለም ትከታተሉ መደብና መደብ ደቂ ሓደ ልቢ፣ ሰላም ደጊመ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ንሎሚ ክኸውን ዝበልና ሒዝና መጺና ዘለና። ከምዚ ፖስት ገይረልኩም ዘለኹ እዩ። ነቶም ዘይረኣኹሞ ክደግመልኩም እየ። ዝራብዕ ኣይጥለል፣ ጎበዝ ኣይማህለል ኣብ ዝብል ኣርእስቲ ኢና ክነምስል። ስለዚ ኣብዛ ኣተኲርና እንታይ ከም ንብል ብዝያዳ፣ እቲ ኣርእስቲ ምናልባት ንምፍትሑ ኣሸግር ከብል ይኸውን እዩ። እቶም ምስላታት ዘይትፈልጡ ናይ ሎሚ ምሸት መደብና ግን ኣብኡ ከለኹ እየ ዳይረክት ባዕለይ ክጅምሮ ማለት እዩ። ሕራይ መጀመርያ እዚ ዝራብዕ ኣይጥለል ጎበዝ ኣይመሃለል ዝበሃል ሓደ ከም ሓበሬታ እቶም ሃገራውያን ኤሪትራውያን ዝኾንና ብምሉእና ኣብዚ ማስ ሜድያ ንነጥፍ ኩላህና ማለት እዩ። ዝራብዕ ኣይጥለል ክንብል ከለና እንታይ ማለት እዩ? ጎበዝ ኣይመሃለል ክንብል ከለና እንታይ ማለት እዩ? ዝራብዕ ዝራብዕ እዩ። ዝራብዕ ትፈልጥዎ ዲኹም? ዘይጸረየ ማለት እዩ። ዝኾነ ይኹን ምስ ሓይሉ ምሉእ ዘሎ፣ ምስ ወኑ ዘሎ ዝራብዕ ዝበሃል፣ እቲ መንእሰይ ከኣ ይመሃለል፣ ጎበዝ መንእሰይ ይምህለል እዩ። ኣብዚ ኣተኲረ ምናልባት ኣብዚ ማስ ሜድያ ዝዝርጋሕ ዘሎ ሃገራውያን ሓደ መጀመርያ ምህለላ የድልዮ ድዩ መንእሰይ? ክንምህለል ይግባኣና ድዩ? መንእሰያት እንዲና። ድሓር ኣብዚ ኮንካ ፕሮፓጋንዳ ዘሎን ዘየለን ምንዛሕኸ ካበይ ዝመፀ ናይ እንዳመን ባህሪ እዚ? ሃገራዊ ሚድያ የብልና እንዲና ሕና። ሃገራዊ ሚድያ እኮ ኣለና። ቅድሚ ሃገራዊ ሚድያ ዘሎን ዘየለን ምልጣፍ ብሕጊ ከም ዝሕተት ትፈልጡ ዶ? ዘሎን ዘየለን ስቕልካ ቆልዓ ሰበይቲ ንምሽባር ከምዚ ወሪዱ፣ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ ብሕጊ ሕትት እዩ እኮ። ደሮስ ኣንዊሕኻ እንተፈታሕኻያሲ፣ ኣንዊሕኻ ተኣሰርካያ ዝተፈትሐት ኮይና ዝመስላ ዝበሃል ምስላ ኣሎ። ነፍሲ ወከፍ ኤርትራዊ ንነፍሱ ወኪሉ ክኸይድ መሰል ኣሎ። ብዛዕባ ሃገርን ሃገራውነትን ኣብ ሃገር ዘሎን ዘየለን ግን ስቕ ቅንጥብጣብ ክሕልፍ ግን ብሕጊ ሕትቶ እዩ። ሃገራዊ ሚድያ ባዕሉ እቲ ዘሎ ናይቲ ሃገር እሱ እዩ ዝፈልጥ። ካብ ዝቐበረሲ ደላቐሰ ዝብሎ ምስላታት ኣሎ ኣብዚ ማስ ሜድያ። ካብ ዝቐበረስ ደላቐሰ ዝበሃል ኣሎ። ዝቐበረ ድዩ ሓቂሲ ዋላ እቲ ዘላቐሰ እዩ? እቲ ዘላቐሰሲ መን ሞይቱ ከም ዘሎ ከማን ኣይፈልጥን። እቲ ዝቐበረ ግን መን ሞይቱ፣ ኣሕመድ ኣዳም ኣልቢሱ፣ ሰበይቲ ድያ ሰብኣይ ድዩ ቆልዓ ድዩ ሰበይቲ? ኣብዚ ማስ ሜድያ ዝግበር ዘሎ ጎበዝ ኣይማህለል፣ ዝራብዕ ኣይጥለል። ኣብዚ ማስ ሜድያ ዘለና ንበዝሕ መንእሰያት ከኣ ከምዚ ገይራ፣ ከምዚ ገይሩ፣ ከምዚ ወሪዱ፣ ከምዚ ኮይኑ፣ ንሕና እኮ ከምዚ ጽዋር ኣለና፣ ንሕና እኮ ክንድዚ ታንክታት ኣለዋና፣ ንሕና እኮ ከምዚ ኣለና ዝገብር ንዲ ንይነግር። ነፍሲ ወከፍ ኣብዚ ዘሎ ንሃገራዊ ሚድያ ወኪሉ ነፍሲ ወከፍ ሰብ መልእኽቲ ከመሓላልፍ ዓቕምን ክእለትን ዘለዎ ይኮን። ንሕና ኣብ ሃገር ሚድያ ኣለና፣ መንግስቲ ኣለና። ኣብታ ሃገር ዘሎ እቲ ኣብኡ ዝወዓለ ደኣ እዩ ጸብጻብ ክነግረካ ትጽበ እምበር፣ ዘሎን ዘየለ ሓትነይ ኢላትኒ፣ ኣሞይ ኢላትኒ፣ ጎረቤተይ ኢላትኒ ኢልካ ስቕ ዘሎን ዘየለን ፕሮፓጋንዳ ምንዛሕ ሓደ እዚ ኣጠቓቕማ ሚድያ ንገዛ ርእሱ እውን ብዙሕ ዝፈልጦ ሰብ የለን። ሚድያ እንታይ ማለት እዩ? ቅድም ፍለጥዎ፣ ቅድም ኣጠቓቕማ። ኣብ ሓንቲ ደቂቕ ትሕልፎ ጌጋ፣ ኣብ ሓንቲ ደቂቕ ትሕልፎ ዝኸውንን ዘይከውንን ሓደ ንዓኻ ተመሊሱ ከማን ዝጎድኣካ እዩ። ንዓኻ ተመሊሱ ዘሕፍረካ እዩ። መንግስቲ ኣለና፣ ሃገራዊ ሚድያ ከኣ ኣለና። ንስኻትኩም ኣብ ዝኾንኩም ምምህላል ማለት ግን ዝራባዕ ኣይጥለል ጎበዝ ኣይመሃለል ዝበሃል ሓደ ከምዚታት እዩ። እቲ ርእሲ ነዚ እዩ ዝውክል። እዞም ኣብ ዘለና መንእሰያት ኣምጺኻ ታንኪ ስኢልካ፣ ኣምጺኻ ከምዚ ክንገብር ኢና፣ ሎማዓንቲ ከምዚ ክንገብር ኢና፣ ሎማዓንቲ ከምዚ ሰርሕ ኢና፣ ሎሚ ስቶ ከምዚ ገይራ ኣላ፣ ክስቶ ከምዚ ክገብር እዩ። ኣብ ሃገር ዘሎ ንሃገራዊ ኣብቲ ሃገር ዘሎ ጥራይ ዝምልከት። እቲ ምንጪ ንሳቶም ዋናታቱ፣ እቲ ዝግበር ከኣ ንሳቶም እዮም ዋናታቱ። ከም ሃገራውያን ፍቕሪ ሃገር ክህልወና፣ ከም ሃገራውያን ሃገራዊ ድሕነት ክህልወና ይግባእ። ግን ኣብ ሜድያ፣ ቅድሚ ሃገራዊ ሜድያ ምዝራብ፣ ፕሮፓጋንዳ ምግባር፣ ምጽሓፍ፣ እዚ እንታይ ይብሎ ኣነ? ጎበዝ ምምህላል ጥራሕ ይብሎ። ንምንታይ ኢኻ ትምህልል? ከምዚ መጺእና ዶ፣ ከምዚ ወሪድና ዶ፣ ከምዚ ኮይና ኣለን? ዋላ ዝመጸ እንተትመጽእ እንታይ ኢኻ ክትገብር? ክትምህለል? ክትብል ከምኡ ዝበሃል የለን። ስለዚ ጎበዝ ምምህላል ዝበሃል ዝራብዕ ምጥላል ማለት እዩ ዝዓይነቱ። ካልእ ምናልባት ኣብኡ ከለኹ ስግር ክብል፣ ፈኸራ ናይ ጌታቸው ሰሚዕኻ ክንዲ ዝዓጀውጀው ምባል እንታይ? ጌታቸው መን እዩ? ወያነ ክትውለድ ብሓሶት ተወሊዳ። ክሳብ ዘላቶ ኸዓ ሓሶት እዩ ዕድመ። ሮኬት ሰዲድና፣ ሮኬት ደብዲብና፣ ሓዊ ቃጺልና፣ ታንኪ ከምዚ ጌርና፣ 10,000 ማሪኽና። ኣዴና ካብ ትወልደና ኣይኮነን 10,000፣ 500 ዝተማረኸ ሰራዊት ርእየ ኣይፈልጥን ኣብ ኤሪትራ። ዋላ ኣብቲ ጽንኩር ኩነታት ሻድሻይ ወራር ይኹን፣ ዋላ ወፍሪ ቀይሕ ኮኸብ ይኹን፣ ዋላ እዚ ሕጂ ዝሓለፈ ወራራት። 10,000 እንታይ እዩ እዚ ሕጂ ደሪኤካ? ፕሮፓጋንዳ ናይ ወያኔ መጀመርያ እቲ ሜድያ እንታይ ትጥቀምሉ? ናቶም ናይ ፕሮፓጋንዳ ማለት እዩ። ሜድያ ቃል ብቃል ፕሮፓጋንዳ እንዲ፣ ግን ኣብ ወያነ ብፍላይ ሓሶት ፕሮፓጋንዳ እዮም ዝዝርግሕሉ። 10,000 ዝተማረኸ ኢልኩም ዲቲንግ ትሓስቡ? ካብዚ ኢሉ ዝዛረብ ከዓ ሮኬት ሰዲድና፣ ሓደ ወተሃደራዊ መዳይ ከምኡ ይብል ድዩ? ሮኬት ሰዲድና፣ ከምዚ ደብዲብና፣ ከምዚ ንገብር ኣለና። ንመን ትዝክሩ እዚ? ንሰዳም ዶ ትዝክሩ? ንመንግስቱ ሃይለማርያም የዘኻኽረኩም ዶ እዚ? እንድሕር ቁሩብ ኣፍልጦ ኣለና ካብ ታሪኽ ናይ ኣቦታትና፣ ኩሉ ግዜ ክጠፍእ ዝደለየ እንታይ ይገብር? መንግስቱ ሃይለማርያም ድሕሪ ምትሓዝ ባጽዕ ንኤርትራ ሓሙኽሽቲ ክቕይራ ኢሉ። እወ፣ ፈቲኑ ደብዲቡ ዶ? እወ። ግን ከሎ ድዩ? የለን። ወያነ ኸ ከምኡ ኢላ፣ ወላ እንተ ትድብድብከ፣ ጎበዝ እንታይ ክትጠልል ኣለካ? ወይ ሟ ክትብል ኣለካ? ወይ ከምዚ ኮይኑና ኢልካ ፕሮፓጋንዳ ኸ ንመን ኢኻ እሞ? እንታይ ይብሉ ኣቦታትና ምስላ ኣለዎ። ዓሻ እቲ ምስላ ደሓን ከየበላሽዎ፣ እታ ምስላ ጽቡቕ ገይረ ስለ ዘይሓዝክዋ ክገድፋ እየ። ምኽንያቱ፣ ለባማት ዘርእዎሲ ዓያሹ ዝርግሕዎ ዝበሃል ኣሎ። ኣብዚ ማስ ሜድያ ኣጠቓቕሙ ስለ ዘይንፈልጥ፣ ምናልባት ቁሩብ ንቕሓት ኣድሊ፣ ተመክሮ ኣድሊ እንዲ፣ ሚድያ ስቕ ኢልካ ኣይኮነን። ብሽም ጽሒፈ ክእል እየ፣ ብሽም መዲረ ክእል እየ ኣይኮነን። ቅድም ኣጠቓቕሙ ምፍላጥ ኣዝዩ ኣገዳስን ወሳንን። ሚድያ ሓደ ብጥንቃቐ ክትሓዝ ዘለዎ፣ ሚድያ ኣጠቓቕሙ ክትፈልጦ ዘለካ፣ ተመክሮ እውን ክህልወካ ኣለዎ። ኣነ ቤት ጽሕፈት ሰሪሐ፣ ኣነ ምክልኻል ሰሪሐ፣ ኣነ ሚኒስትሪ ጥዕና ሰሪሐ፣ ኣነ ከምኡ ዝበሃል የለን። ሚድያ ናይ ገዛ ርእሱ ዓውዲ ኣለዎ። ሚድያ ቃል ብቃሉ ግን ፕሮፓጋንዳ እዩ። ፕሮፓጋንዳ ከዓ ንሕና ኣይኮንና ንጥቀም፣ ግን ኣብ ዓለም ሙሉእ ናይ ገዛኣ ኣቐሚጣ ናይ ካሊኣ ትዛረብ። ኣብ ዓዲ እንግሊዝ እንድሕር ሓደ ነገር ተፈጢሩ፣ ወይ ኣብ ኣሜሪካ ሓደ ነገር እንተተፈጢሩ፣ ወይ ኣብ ፈረንሳ ሓደ ነገር እንተተፈጢሩ፣ እዛ ኣይዝረብን እዩ። እዚ ናይ ገዝኦም እዩ። ስለዚ እዚ ፈኸራ ናይ በዓል ጌታቸው፣ ሓሶት ናይ በዓል ማርቲን ፕላውት ኣይኮነን። ጨና ንፋስ ጨኒዎምስ ንፋስ ድየለ ኣብዚ ዓለም ጨና ደምፁ እዮም። ናይ በዓል ኣመንዝራ ኣድሓነት፣ ናይ በዓል ብገንዘብ ዝተዓስቡ ከም በዓል ሳጥናኤል ማለት እዩ፣ ረዲ ሓሰና። እዚኦም ወዲ ከምዚኦም ሕጂ እንታይ እዩ ዕላማታቶም ቅድም ንፈልጦ ዲና? ዕላማታት ናይዚኦም እንታይ እዩ? ሚድያ እሳቶም ንሓሶት ምግዋሕ እዮም ዝሰርሑ። በዓል ኣንዳርጋቸው ድዮም ወላ ጌታቸው በዓል፣ መን ኢኹም ትብሎም? ድሞ ናይ ትግራይ ተዛሪቦም ኢልካ ፕሮፓጋንዳ ምዝርጋሕ እንታይ እዩ እቲ ወቕቡ? እንታይ እዩ እቲ ቁም ነገሩ? እንታይ እዩ እቲ ምምህላሉ? ምኽንያቱ ነቶም ሃገራውያን እየ ሕቶ ዝሓትት ዘለኹ ኣነ። ሕጂ ዝኾነ ክፉእ ነገር እንድሕር ኣሎስ ካብ መን ኢኻ ክትጽበዮ ትኽእል? ካብ ጸላእትኻ። ካብ ጸላእትኻ ግን ኣይኮንካን ኣብዚ ሚድያ። ልዕሊ 1000 ትኾኑ ደዊልኩምለይ ንዓይ። እንታይ ደሊኹም ካባይ? ዋ፣ ዘይቀልዓለም እየ። ልዕሊ 1000 እንተተሪእኩም፣ ልዕሊ 1000 ይኸውን ደዊልኩምለይ። እንታይ ደሊኹም? እንታይ ስለ ዝደለኹም ኢኹም? ኣነ ይምልስን እየ። እንታይ ኢኹም ከረኺብኩም? ጽቡቕ ወላ ሕማቕ? ንሕና ንስኹም ከ ንገብሮ ነገር ኣሎ? የለን። እንታይ ዳ? ወረ። ወረ ማለት እንታይ ማለት እዩ? ካብን ናብን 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 ምቅብባል እዚ ሃገራውነት ድዩ? ሃገራውነት ኣይኮነን። ሃገራውነት ናቱ ንገዛ ርእሱ እንድሕር ኣፍልጦ ኣለና፣ ሃገራዊ ክትከውን እንድሕር ኮንካ እንታይ ክትገብር? ከምዚ ተኾንኩ ዶ? ከምዚ ተወረደኒ ዶ? ከምዚ ተሳዕሳዕኩ ዶ? ከምዚ ተተሰኮስኩ ዶ? ከምዚ ተተቐተልኩ ዶ? ከምዚ ንምዃኑ ኸ ንፈልጦ ኢና ተጠቓቕማ ንዛረቦ? ሕጂ እዚ በዓል ፈኸራ ናይ በዓል ጌታቸው ምስ መን ኣተኣሳስርዎ ምስለኩም? ምስ ፈኸራ ናይ ሰዳም፣ ምስ ፈኸራ ናይ መንግስቱ ሃይለማርያም ወይ ናይ በዓል ሕሰን ሓደ ስጋዕ እንተርፍ እወ፣ ንዓና እወ፣ ክነሸንፍ ኢና፣ ነሸንፍ ኣለን። እዚ ናይ መን እዩ? እዚ ናይቶም ዝሓለፉ መራሕትታት እዩ። በዓል ጌታቸው ብሮኬት ንሕና ንዓለም ከነቃጽል ኣይና፣ ንትግራይ መቕበሪቶም ክንገብራ ኢና፣ ንሕና ከምዚ ኢና። ሓደ ናትና ሰራዊት ዝኾኑ ይኹን ኣብ ናይ ዶባት ናይ ኢትዮጵያ ኣይከደን። ነፍሲ ወከፍ ኤርትራዊ ክፈልጦ ዘለዎ። ክሳብ ሕጂ ወተሃደር ኤርትራ ንዶባት ናይ ትግራይ ይኹን ናይ ከባቢ ደብ ትግራይ ዝኸደ ሰብ የለን። ናትና ጉዳይ ከ ኣይኮነን እዚ። ከምቲ ንሳቶም ዝብልዎ ኣብ ሑመራ ደብዲቦምና፣ በዚ ኣድያቦ መጺኦምና፣ በዚ ኸዓ ሰንዓፈ መጺኦምና፣ በዚ ዛላምበሳ መጺኦምና። እዚ እንታይ እዩ? ብተመን ዝተዳህለ ሰብሲ ብልሕጺ። ኢሳያስ፣ ኢሳያስ፣ ኢሳያስ መጺኡና። ወረ ሰራዊት ናይ ኤርትራ መጺኦምና ይብሉን እዮም እኮ፣ ኢሳያስ መጺኡና። ሓደ ኢሳያስ ክንደይ እዩ ኣዛዚ? ብግንባር ባድመ ኮይኑ ድዩ ክመጽእ እሱ? ሰራዊት መጺኦምና እኮ ይብሉን። ምኽንያቱ ሰራዊት ናይ ኤርትራ ምሳና እዮም ዝብሉኻ። ኣብ ጎንና ኣሎ ሰራዊት ኤርትራ፣ ኣብ ጎንና ኣሎ ህዝቢ ኤርትራ። ጽቡቕ። ኣብ ጎኒ ትግራይ ኣለና፣ እስኪ ሕራይ በሉ። ሰራዊትና ምስኦም ኣሎ ዶ? ጽቡቕ። ህዝብና ምስኦም ኣሎ ዶ? ጽቡቕ። መን ዳይ ድድብድቦም ዘሎ? ኢሳያስ። ኢሳያስ ከመይ ገይሩ ኢሳያስ? ሓደ ሰብ እኮ ኢሳያስ። ሕራይ ብግንባር ዛላምበሳስ ኣሎ ጅግናይ ሕራይ። ሓደ ክንዲ 7 ሚልዮን ናይ ትግራይ እዩ። ብዘይ ቀልዓለም ሕራይ። ብግንባር ባድመ ኸዳ መን ኣሎ? ወዲ ኢሳያስ ወይ ጓል ኢሳያስ ብኡላ? ምኽንያቱ እቲ ትዛረብዎ እንተሰሚዕኻ፣ ዋላ እቲ ሰላማዊ ሰልፊ፣ ኤሪትራውያን ንኢሳያስ ሓዙልና። ኢሳያስ ንመን ኢና ክንሕዞ? ንሻዕብያ ሓዙልና። መን እዩ እቲ ሻዕብያ? ንሻዕብያኹም ሓዙልና። እዚ ሕጂ ናይ ህውቱታ ዝዝረብ ዘሎ፣ ፕሮፓጋንዳ ዝዝርጋሕ ዘሎ፣ ናይ ማሕበር ለማኖ ትግራይ፣ ሓደ ዝፈኸራ ናይ ጌታቸው ብሮኬት ጌርና ክንድምስሳ ኢና፣ ብሮኬት ጌርና ከምዚ ክንገብር ኢና። ኣብ ከምኡ ኢና ንኣቱ ንሕና። እቲ ዝገብር ነዲኡ ነይነግር። ኣብ መሬት ኤርትራ ጥይት ዓጋመ ክመጽእ ድዩ ኣይክመጽእን እዩ ሓቢርና ንሪኦ፣ ካብቲ መንግስትና ኸኣ ንሰምዖ፣ ከምዚ ጌርና እዝንና ኩር ኣቢልና። መጺና ድዩ ኣይመጸናን፣ ኤሪ ቲቪ ሜድያ ኣለና። ሚኒስትሪ ምክልኻል ኣለና። ሚኒስትሪ ጥዕና ኣለና። ሚኒስትሪ ሕርሻ ኣለና። እዚ ዶ ኣይኮነን እቲ ሓቂ? ምኽንያቱ ኣብ ኤሪትራ ናተን ሚኒስትርታት ናተን። ብዛዕባ ኣንበጣ ሚኒስትሪ ምክልኻል ዛረብ ድዩ? ብዛዕባ ጥዕና ሚኒስትሪ ሕርሻ ዛረብ ድዩ? ኣይዛረብ። ነናቱ ዓውዲ ኣሎ። እቲ ዓውዲ ናይቲ መንግስትና ኸኣ ባዕሉ ኣሎ። ዓውዲ ናይ መንግስትና መንግስትና ጥራሕ እዩ ዝፈልጥ። ኣብዚ ዘለና ልዕሊ ሃገራውያን ተመጢጥና ተመጢጥና ሃገራውያን ተተኩስካ ምትራፍ ጥራይ። እዚ ኸኣ ምምህልላል እዩ። ጎበዝ ምምህላል እየ ድብል ኣነ። ክትምህለል ከለኻ ከምዚ ተኾንና ዶ፣ ከምዚ ተኾንና ዶ፣ ከምዚ ተመጸና ዶ፣ ከምዚ ተገበርና ዶ፣ ከምዚ ተገበርና። ሃገር ኣብ ውሽጢ ሃገር ንዓኣ ኢሎም ዝተወልዱ ኣለዉ። ካብዞም 6 ሚልዮን ንዓኣ ኢሎም ዝተወልዱ ሕሩያት ኣለዉ። ብዛዕባ ሃገር ኤርትራ ምስጢራ ዝዕቅቡ ኣለዉ፣ ደም ዝኸፍሉላ ኣለዉ፣ ዓጽሚ ዝኸፍሉላ ኣለዉ፣ ጥሜት ዝኸፍሉላ ኣለዉ፣ ዕርቃን ዝኸፍሉላ። ካብዞም 6 ሚልዮን ንዓኣ ኢሎም ዝተወልዱ ኣለዉ። ኤርትራዊት ኣደ ክትወልድ ከላ ነታ ሃገር እዚኣ ንህዝባን መንግስታን ዝተወልዱ ሕሩያት ኣለዉ። እዞም ሕሩያት እዚኣ ኸኣ ነዚኣ ኤርትራ እዚኣ ባዕሎም ኣለዉ። ንሕና እንታይ ኢና? ዜጋታት ናቶም ኢና፣ ሰዓብቲ ናቶም ኢና። ስለዚ እዚ በዓል ናይ በዓል ጌታቸው ፈኸራ ምስ መንግስቲ ሃይለማርያም፣ ምስ ናይ ጀነራል ሑሰን ወይ ከዓ ምስ ናይ ሰዳም ከምዚ ክንገብር ኢና፣ ክንድምስስ ኢና፣ ከምዚ ክንገብር፣ ሎሚ ዓንቲ የላን ኤርትራ፣ ሎሚ ከምዚ ክንገብር ኢና፣ ሮኬት ክንሰድድ ኢና። ወታደራዊ መዳይ ኣብ ዓለም ከምኡ ኢሉ ዝዘርብ እንተሎ ናይ መንግስቲ ሃይለማርያም ገይርኩም ዘክሩ። ዝገብር ነዲኡ እኮ ኣይነግርን። ሜድያ የብሉ መንግስቲ ኤርትራ። ካብኡ ንላዕሊ ካድር እኮ ንሕና ንዛረብ። ምሽ ከምዚ ናይ ትግራይ ሕዚ ሙዚ እንዳልካ ደይኮነ፣ ሓዊ ሓዊ ጨኑ ትግርኛ እኮ ኣለና። 24 ክምድሩ ዝኽእሉ ጋዜጠኛታት እኮ ኣለውና። ከምኡ ግን ኣይኮነ። እቲ ዝገብር ነዲኡ ይነግር። ትግራይ ንዓና ሮኬት ጌራ ድያ ክትሃርመና? ሮኬት ድያ ክትድብድበና? ሮኬት ጌራ ድያ ክተቃጽለና? እሱ ንግደፎ ነቲ መንግስቲ። ኣብዚ ሜድያ ዘለዉ ግን ከምዚ ዝራብዕ ኣይጥለል ጎበዝ ኣይመሃለል ምህለላ በዚሑ። ምህለላ በዚሑ። ስለዚ ሓቀይ እበያ ይብል። ሕጂ ኣነ ይሓስብ እንዲ ኣነ ኣብ መደቀሰይ ኮይነ ንኤርትራ ኢሎም ዝተወልዱሲ ኤርትራዊት ኣደስ ሕሩያት ትወልድ እያ። ካብቶም 6 ሚልዮን ሕሩያት፣ ሕሩያት ኣለዉ። 6 ሚልዮን ኣይኮኑ ንኤርትራ ኢሎም ተወሊዶም። ካብቶም 6 ሚልዮን ግን ንኤርትራ ሕሩያት ዝተወልዱ ኣለዉ። ንዓኣ ዝሓረቱ ዓጽምን ደምን ዝኸፍሉላ፣ ጥሜትን ዕርቃንን ዝኸፍሉላ፣ ብኣኣ ኩሉ ግዜ ለይትን ቀትርን ዝሓሙላ። ካብቶም 6 ሚልዮን ፍሉያት ኣለዉ። ኤርትራዊት ኣዲኣ ሕጂ ነዚ ፈጣሪ ዝሃባ፣ ኩሎም 6 ሚልዮን ወሊደናና 6 ሚልዮን ንኤርትራ፣ ገሌና ኣብ ጉድጓድ ነእትዋ፣ ገሌና ድየለ ፕሮፓጋንዳ ንዝርግሓላ፣ ገሌና ብገንዘብ ንሸጣ፣ ገሌና ኸኣ ክሒድናያ ንኸይድ፣ ገሌና ኸኣ ዘይተጨንዎ ኸኣ፣ ዘይተፈስዎ ኸኣ ንጨኑ። እዚ ሕጂ ኩሉ ግዜ ካብቶም 6 ሚልዮን ሕሩያን ቅዱሳን ግን ኤርትራዊት ኣደ ወሊዳ ፈጣሪ ዝሃባ ኣለዋ። ኤሪትራ ሃገራዊ ሜድያ ኣለዋ። ብዘይ ሃገራዊ ሜድያ ኣብዚ ፌስቡክ ትሕንጥጥ፣ ትጽሕፍ፣ ትምድር፣ ንስኻ መን ኢኻ ሕጂ? መጀመርያ ሜድያ እንታይ ምዃኑ ትፈልጦ ዲኻ? ትፈልጥዮ ዲኺ? ንነፍሲ ወከፍ ኤርትራዊ እየ ድብለልኻ። ናይ ጸላኢ ፕሮፓጋንዳ እንድሕር ደጃጅወካ ኮይኑ፣ እንድሕር ደፍርሓካ ኮይኑስ እንታይ ኢኻ መንእሰይ? ዶስ ክትጀሃረሉ ትደሊ ኢኻ? ኣብ ማስ ሜድያ ኮንካ ምጅሃር ከድሊ ድዩ? ኣየድልን እዩ። ኣጠቓቕማ ማስ ሜድያ ምፍላጥ ግን ኣዝዩ፣ ኣዝዩ፣ ኣዝዩ ረቂቕ እዩ። ኩሉ ሰብ ክምድር ይኽእል እዩ፣ ኩሉ ሰብ ክልፍልፍ ይኽእል እዩ፣ ኩሉ ሰብ ክሕንጥጥ ይኽእል እዩ። ኣጠቓቕምኡ ግን ልክዕ ከም ብሌን ዓይንኻ ክትጥቀመሉ ኣለካ። ኣብ ሓንቲ ሰከንድ 1 ሚልዮን ጌጋ ክትፍጽም ትኽእል ኢኻ። ነታ 1 ሚልዮን ከኣ ሓንሳእ ምስ ሓለፈት ኣኺሉካ እዩ። ነታ ትጥቀመላ ዘለኻ እንታይ ከም ትገብር ዘለኻ ግን እንድሕር ትፈልጥ ኮንካ፣ ቅድሚ ሓደ ነገር ምግባርካ 1000 ግዜ ሕሰብ። ኣብ ሜድያ እቶም ትጽሕፉ፣ ትሕንጥጡ፣ ትምድሩ እየ ድብል። ንሕና ኤርትራውያን ዲና? እወ። ሃገር ኣላትና ዶ? እወ። መንግስቲ ኣለና ዶ? እወ። ሃገራዊ ሜድያ ኣለና ዶ? እወ። ካብኡ ተበጊስካ ናይ ሃገር ክትዛረብ ትኽእል ኢኻ። ካብኡ ተበጊስካ። ሕጂ እዚ ተሓንጢጡ ዘሎ ባዶ እኩብ እየ ድብል ኣነ። ምኽንያቱ ቅድሚ ሃገራዊ ሜድያ ዝዛረብ ሓደ ጭኑቕ ወይ ስዑር ወይ ከዓ ድየለ ነገር ከንፍስ ዝደሊ ወረ ዝስድራሩ፣ ወረ ዝምስሓ ማለት እዩ። እቲ ዝገብር ከኣ ንዲኡ ይነግር እዩ። እዚ ዓበድበድ ናይ በዓል ጌታቸው ወይ ከኣ እዚ ሓሶት ናይ በዓል ማርቲን ፕላውስ። በዓል ማርቲን ፕላውስ ኣይኮነን ዶ ሕጂ ዲቕ ድብል ዘሎ ብዛላምበሳ ኲናት እንዳሰምዐስ ኣብ ኤርትራ ዘይሞተት ደርሆ እኮ ሞይቱ ድብል። ኣይትዝክሩን ዲኹም ሜድያ ናይ ማሕበር ለማኖ ትግራይ? 38 ሰባት ሎማዓንቲ ብጥይት ኣብ ኣስመራ ተቐቲሎም ክትበሃል ድሞተ ነይሩ። በዓል ማርቲን ፕላውት ከምኡ ገይሮም ለጢፎሞ። በዓል ማርቲን ፕላውት ከምኡ ገይሮም ለጢፎም ነይሩ። ሕጂ ኣብ ዛላምበሳ ዘሎ ተኹሲ ኣብ ኣስመራ ኣሎ ብሉኻ እዚኦም። በዓል ሓሰና ትማሊ እንታይ እንታይ ሰሚዕኹሞም እዮም። ክንሕግዞ ኣለና፣ ነዚ ሰራዊት ናይ ኤርትራ ክነጥፎ ኣለና። ሕጂ ሓላይ ናይ ኤርትራ፣ ሕጂ ሓንቲ ሰበይቲ ሞይታ፣ ሓንቲ ደርሆ ሞይታ ብለካ ኣሰና ትኣምንዎ ዶ? ሓደ ወተሃደር ሞይቱ፣ እዚ ምስኪን ወተሃደር ጠፍኣ ኣሎ ብለካ። ክጠፍእ ኣለዎ ኢሉ እንዳመደረ ምስኪን ካብ ብለካ። ሕጂ እዚ ናይ በዓል ሳጥናኤል ስራሕ ማለት እዩ። ሳጥናኤል ኩሉ ግዜ እንታይ እዩ ጥዑም እናተዛረበ በቲ ኸኣ ንህዝቢ ዘጽንት ማለት እዩ። ስለዚ ሓደ እቲ ከምዚ ዓይነት ምህለላታት ብሃገራዊ ሚድያ ኣለና፣ ብሃገራዊ ሚድያና ንሕበን ኢና፣ ፕሮፓጋንዳ ሓሶት ኣይዝርግሕን እዩ፣ ዝምልከቶ እምበር ዘይምልከቶ ከኣ ኣይገብርን። እሱ ክሳዕ ኣብታ ሃገር ዘሎ ሃገራዊ ሚድያ ስጋዕ ዘመሓላልፍ ከምቲ ዝቐበረ ይንገር ዝበሃል ዘረባ ልክዕ ከምኡ እዩ። ንሕና ኤሪ ቲቪ ኣለና፣ ከምዚ እምባ ዝኾኑ ኤሪ ቲቪ ኣለና። ሓዊ ሓዊ ዝጨኑ ጋዜጠኛታት ኣለዉ። ሓዊ ሓዊ ዝጨኑ መንግስቲ ኣለና። ኣብ ኤርትራ ዝተገብረ ኣስመራ ንስኻ ሕጂ ልዕሊኡ ኮንካ ክትዛረብ ትደሊ? ሓትነይ ኢላሃኒ እሞ ኢላትኒ። ንሄ እንድዒ ቲም ሰሚዐ ዶ? በዚ ኸኣ ገለ ሰሚዐ ዶ? ወላ ጎማ ተተኩሱ ድያ ሰሚዓ ሓትነኻ እሞ እንታይ ትፈልጥ? ስለዚ መጀመርያ ኣብታ ሃገር ርግኣት ኣሎ፣ ሰላም ኣሎ፣ ዘጨንቕ ነገር ከ የብልናን እኮ። ሓዊ ኣብ ኢትዮጵያ ኣሎ፣ ዋላ እንተፈከሩ እየ ዝብለኩም ዘለኹ፣ ዋላ እንተትድርብዮ እምኒ ደንጎላ፣ ሃይለ ስላሴ ዘይደርበዮ እምኒ የለን ክጠፍእ ከሎ፣ መንግስቱ ሃይለማርያም ዘይደርበዮ ቦምባታት ትግረ የለን። ክለስተር ቦምባ ናይ ባጽዕ ኣይትዝክርዎ እንዲኹም? ድሓር ወያነ ሎሚ ድያ ሳልሳይ ወራር እኮ ሕርጊጎ ከይተረፈት እያ ደብዲባ። ሎሚ ድያ ትድብድብ? ወያነ እንተደብደበት ንዓኹም ዝጽግመኩም ነገር ኣሎ? ንሳቶም ዋላ እንተፈከሩ ግን እንታይ ደምጽዎ ሳዕቤን ኣሎ እዩ ትሕቶ። ዝመጽእ ሳዕቤን ብትግራይ ግን የለን። ኣይኮነን ሎሚ መቕበራ ሎሚ ለይቲ፣ ካብ ሎሚ ለይቲ ድሓልፍ የለን ቀብሪ ናይ ወያነ። ኣሊኹም ረኣይኹም። ሎማዓንቲ ክትቅበር እያ፣ ጽባሕ ንግሆ ኸኣ ኣብ ሳንዱቕ ኣትያ ክትከይድ እያ፣ እታ ወያነ ትበሃል። ስለዚ ሕጂ ኣብ ቀብሪ ዘለኻ እምኒ ደርብያ ኢልካ ሓተው ተው ተው ተው። እዚ ሕጂ እንታይ እየ ዝብሎ ኣነ? ጎበዝ ኣይመሃለል፣ ዝራብዕ ኣይጥለል ዝብሎ ነቶም ኤርትራውያን ሃገራውያን ቅድም ምምልከት ማለት እዩ። ካልእ እዚ ናይ በዓል ኣመንዝራ ኣድሓነት። ኣነ ግርም ዝብለኒ ነገር፣ ብዙሓት ሰባት ትጭነቑ ኣለኹም ብዛዕባ ኣመንዝራ። ብዛዕባ ኣመንዝራስ ብዙሓት ነገር፣ ብዙሓት ሰባት ትጭነቑ ኣለኹም። ዋይ ትጭነቑ ብዛዕባ ትግራዋይ ሕማቕ ተዛሪቡስ እንታይ ትጨነቐልኩም ኣሎ? ኣነ ዝገርመኒ ነገር፣ ትግራዋይ እንድሕር ሕማቕ ዝዛረብ ኣሎ፣ ብዛዕባናስ ትጭነቑ? ትግራዋይ እንታይ ድኣ ብዛዕባኹም ጽቡቕ? ብዛዕባይ ጽቡቕ ዝዛረብ ሰብ ኣሎ? ጸላእየይ እንድሕር ኮይኑ። ስለዚ ትግራወይቲ ብዛዕባ ኤርትራ ሕማቕ ተዛሪባ ኢልኩም ትጭነቑ ሰባት ኣለኹም። ከምዚ ኢላ እዛ ሸርሙጣ፣ እወ፣ ሸርሙጣ ናይ ወያነ ደኣ እንታይ ትጽበዩ? ዓጋመ እንድያ። ካብ ዓጋመስ እንታይ ትጽበዩ? ካብ ንሳ ዓጋመታት ዝዛረብዎ ካብ በዓል ሓሰናስ እንታይ ክትጽበዩ ትደልዩ? ናተይ ዓጋመ እያ። ስለዚ ደለን ዘየለን ኣመንዝራ ናይ ዓጋመ ተዛሪባ ኢልካ ገለመታት ገለ፣ እሳ ካብታ ገዛ ወፂኣ ትፈልጦ ነገር የብላን። ብዛዕባ ኣመንዝራ ተዛሪባቶ እሳ ሎማዓንቲ ሓደ ወዲ ባንግላዴሽ ክትቅይር እያ፣ ጽባሕ ንግሆ ሓደ ሽወዳውሽ ክትቅይር እያ፣ ሓደ ናይጀርያ ክትቅይር እያ፣ ሓደ ጽባሕ ንግሆ ጴንጠ ክትከውን እያ፣ ጽባሕ ንግሆ ወያነ ክትከውን እያ፣ ድሕሪ ጽባሕ ከኣ ሻዕብያ ክትከውን እያ። እሳ እንታይ ኣእምሮኣ ዝሰሓተት ማሕበር ለማኖ ትግራይ ኣመንዝራ ማለት እዩ። ስለዚ ናይ ኩሉ ብመልሓስ ኣመንዝራ፣ ብግብሪ መንዝራ፣ ንሳን ጉዑይንስ እንታይ እሞ ኣመንዝራ ናይ ዓጋመ እየን። እዚአን ተዛሪበን ኢልኩም ከኣ ገለ መለ ትዛረቡ። እዚአን እንታይ እሞ ኣመንዝራ እዚአን ዝበልኦ እንድሕር ንዛረብ ኮይንና፣ እዚአን ዝበልኦ እንድሕር ንደግም ዘጨንቐና ኮይኑ፣ እቲ መንእሰይ ጎበዝ ኣይመሃለል ዝበሃል ደኣ እንታይ ድዩ ደኣ? እዚ እኮ እዩ እቲ ትርጉሙ ዘሎ ሕጂ። ስለዚ ኣብ ከምዚ ሃተውተው ገለ መለ ከኣ ንሕና ምስዚአን ምምልላስ፣ ምስዚአን ምዝራብ ንኣፍልጦ ኢለ እንተዘይኮይነ ንኽብሪ ኢለ ኣይኮንኩን ዝዛረብ ዘለኹ። ስለዚ ኣብኡ ኣተኲርና ከኣ ብዙሕ እንተዘይተዛረብና ተመራጺ ይኸውን። ካልእ ብገንዘብ ዕሱባት ኣለዉ፣ ከም በዓል ሓሰና፣ ከም በዓል ሓሰና ማለት ብዙሓት። ከም በዓል ሓሰና፣ ከም በዓል ዓወት ሻውሽ ዝበሃሉ ናይ ገንዘብ ዕሱባት ደቂ ማሕበር ለማኖ ትግራይ ካብኦም ፈሊኻ ዘይትሪኦም። እዚኦም ከ እንታይ እዮም? ካብዚኦም እንታይ ትጽበ? ምኽንያቱ ካብዚኦም እንታይ ኢኻ ትጽበ? ሕጂ እቲ ትዛረብዎ ተሪእኻ ሕጂ ናይ ወያነ ምዃኑ፣ ሕራይ ኣስመራስ እንቋዕ ተደሰቕኩም፣ ደቂ ሰንዓፈ ጥራሕ ደኣ ክንመተልኩም፣ ደቂ ተእኮሎ ግዛይ ጥራሕ ደኣ ክንመተልኩም። እዚ ሕጂ እንታይ እዩ? ፖለቲካ ናይ መን? ፖለቲካ ናይ ወያነ። ናይ ኣመንዝራ ወያነ ፖለቲካ እዩ እምበር፣ ከምዚ ዓይነት ኣሎ፣ ከምዚ ዓይነት ይኸውን ኣሎ፣ ከምዚ ዓይነት ይግበር ኣሎ ክትብል ከለኻ ሕጂ ናቱ ተራ ኣሎ እዚ። እዚኦም እንታይ እዮም? ኩሎም ዕሱባት ናይ ማሕበር ለማኖ ትግራይ እዮም። ገሊኦም ናይ ድሮጋ እዮም። ብድሮጋ ፋም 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 ዝበለ ርእሶም በዓል ሻውሽ እንታይ ኣለዎ? መራፍና ተወግኡ ዝነብሩ እዮም። እንታይ ጸገም ኣሎ? ናይ ጽሉል ባዕላቶም ምእንቲ ወረቐት ክብሉ ተወጊኦም ጽሉላት ሓንሳእ እኩለ ግዛይ ጸንሑ፣ ሓንሳእ ንሰራየ ወርዱ፣ ሓንሳእ ንሓማሴን ኸዱ፣ ሓንሳእ ንኢትዮጵያ ኸዱ። እዚ ሕጂ ኣብ ከምዚታት ሓደ ኣፍልጦ ዘለዎ ኩሉ ግዜ ንሕና ኣብዚ ሜድያ ኣጠቓቕማ ሰብ እኮ ነብሱ ቅድም ክፈልጥ ኣለዎ። ድብሎ እንድሕር ዘይፈልጥ ኮይነ እኮ ኣነ ኩሉ ግዜ ሰነፍ ሰብ እየ። ኣነ ዝዛረቦ ባድራጋ ክምልሶ ኣለኒ። ብድራጋ ክምልሶ ዶ ኮይነ ካብ ዓይነይ ዝረኣኽዎ ክህሉ። ነዚኣ ከይትኣምንዋ። ነዚኣ ድኣምን ሰብ እንተሎ ዓሻ ጥራይ። በድራጋ ንስኻ ክትኣምን፣ ንስኻ ሓደ ጭቡጥ ነገር እንድሕር ኮይኑ፣ ወላ ብእዝንኻ እውን ኣረጋጊጽካ፣ ኣጸናኒዕካ፣ ህኢልካ። ስቕ ኢልካ ሌፍ፣ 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 ሌፍ ምባል ወይ ደድሕሪ ዕቡዳት ምኻድካ፣ ቁርብተይ እንታይ እዚ ሕጂ? እዚ ኸኣ ናብ ስንፍና ገጹ፣ ናብ ምምህላል ገጹ ስለ ዘድህብ፣ ኣብዚ ኸኣ ኩሉ ግዜ እንታይ ክኸውን ኣሎ? እዚ ንብሎ ዘለና ደረጃ ሓደ፣ ድሕር ሃገራውያን ኮይንና፣ ነቲ ንሕና ኣብ ሃገር ዘሎ ካብ ሃገራዊ ሚድያ ክንጽቦ ጥራሕ እዩ ዘለና። ብዛዕባ ሚኒስትሪ ምክልኻል፣ ሚኒስትሪ ምክልኻል ዋኑ እዩ። ሚኒስትሪ ጥዕና፣ ሚኒስትሪ ጥዕና ዋኑ እዩ። ኣነ ግርም ዝብለኒ ነገር፣ ሎማዓንቲ ክንድዚ ሓውዮም፣ ሎማዓንቲ ክንድዚ ኮይኖም፣ ኣብዚ ማስ ሜድያ ኣይቃላዕን እዩ ጽቡቕ ነገር። እንታይ ደኣ ክፉእ ነገር ዘሎ እንድየለን፣ ግን ስእልካ እዛ ናይ ሃገራዊ እንዳልክኻ ክንዲ እምባ ዝኸውን ኣስማት ሒዝካ ዘይከውን ነገር ምጽሓፍን ምዝራብን ግን፣ እዚ ሓደ እቲ ሚድያ ኣጠቓቕማ ትርጉሙ ፍለጥዎ። ኩሉ ግዜ ኣነ ኣጠቓቕማ ወዲ ሰብ ሓንሳእ እንድሕር ተጋግዩ ብኡ ይደዓርብ። ወሓንሳእ እታ ፎርሙላ ሸተት ተይሉ ብጉ ይጠፍእ። ስለዚ ኣጠቓቕማ ናይ ሚድያ ሓደ እቶም ሃገራውያን ትበሃሉ ብስነ ስርዓት ፍለጥዎ ቅድም ትርጉሙ እንታይ እዩ። ስለዚ እዚ ስለ ዝኾነ ዴሊ እዩ ዝዛረብ። ፕሮፓጋንዳ ሃልክ እንድሕር ሪኦሞ ኣብ ዝኾነ ዓለም ራእይዎ። ኣብ ኣሜሪካ ዘሎ ሰብ እንዳቐተሉ ኣየርእዩኻን እዮም። ኣብ ጓንታናሞ ዘሎ እሱር ኣርእዮም ከም ፈልጡ ኣሜሪካ። ኣብ ጓንታናሞ ዘሎ እሱር ሰብ ሪኤ ዝፈለጥ ኣብኡ ዘሎ ግፍዒ ሪኢኹም ትፈልጡ? ኣሜሪካ ንዕኡ ሸፊና ግን እንታይ ትብል? ኣብ ኣፍሪቃ ዘሎ ኣብ ኤሽያ ዘሎ እያ ትዛረብ። ማስ ሜድያ ናታ እዩ። ኣጠቓቕማ ማስ ሜድያ እንድሕር ትፈልጦ ኮንካ ካልእ ድሉ እዩ ዝዝረብ። ንሕና ከምኡ ይኮንና፣ ግን እቲ ኣጠቓቕማ ማስ ሜድያ ምፍላጡ ግን ኣዝዩ ኣገዳሲ እዩ። ሃገራዊ ሜድያ እንድሕር ኮንካ ብዛዕባ ሃገርካ ደሎ ህሉው ኩነታት ክትዛረብ ትኽእል ኢኻ። ደሎን ደየለን ኣምጺኻ ኣብዚ ማስ ሜድያ ኣነ ኣነ ምባል፣ ታንኪ ስኢልካ፣ ኣርበጂ ስኢልካ፣ ደሎ ዶ፣ ቀሪባ ዶ፣ ክንድዚ ኪሎ ሜትር ዶ፣ ክንድዚ ከምዚ ኮይኑ ዶ፣ እዚ ዋናታት ኣለዎ። ኣብ ደይ ዋናታት ኣቲና ምዝራብ ከኣ ንዓና ቁሩብተይ ከም ሕጊ ሕትተና ማለት እዩ። ስለዚ ኣብዝን ወዲ ከምዝን ቁሩብ ንሕና ኣጠቓቕማ ማስ ሜድያ ንፍለጥ ክብል እደሊ። ካልእ እዚ ምናልባት፣ ኩሉ ግዜ ንሕና ኣነ ከም ኤርትራዊ ወይ ከዓ ከም ብጻይኩም ከም ሓውኹም እንታይ ይላቦ መስለኩም? ንሕና መንእሰያት ኣብ ዘለና፣ ንሕና ኣብ ዘለና ሃገራውያን ኩላና ዓበይቲ ንኣሽቱ ኣለና። ግን ቁሩብ እንታይ ኣሎ መስለኩም? ሰብ ሎሚ እንድሕር ተጋግዩ ጽባሕ ንግሆ ክእረም ኢኻ ትጽበዮ። ሎሚ ተጋግዩ ጽባሕ እንድሕር ዝእረም ኮይኑ፣ ሎሚ ንጸላኢ ነጊርካዮ እንድሕር ዘይፈልጦ ኮይኑ ግን እንታይ ኢኻ? ናይ ኣእምሮ ጸገም ኣለዎ፣ ዝለመጸ ኣእምሮ ኣሎ እዩ ድብላ። ንኩሎም እዞም ዘይሃገራውያን ሚድያ ብስምና ዝሽቅጡ ብዙሓት ዓጋመ ሕጂ እሶም ከሸብሩኻ ከሎ፣ ዋይ ደኣ ንሕና ንዓጋመ ክንጸርፎም ከለና ንምንታይ እሶም ክንቀትለካ ኢና ክንሓርደካ ኢና ንምንታይ ይብሉ? ንሕና እቲ ፋክት ኢና ደሎ ኢና ንዛረብ። ኣነ ንዓጋመ ሓስየ ከምዚኣ ወሲዶም ኣይፈልጥን። ግን እቲ ፋክት እንድሕር ትዛረብ ኮንካ ሕጂ እንታይ ሓቂ መራር እዩ። ሓቂ መራር እዩ። ኣይኮነን እዚኦም ወላ እቶም ዓበይቲ ቀጭቀጭ እዩ ዝብሎም እቲ ሓቂ ስለ ንዛረብ። ሕጂ እሳቶም ግን ናተይ ጸላእቲ እዮም። እወ፣ ንሕና ኸ እዩ እቲ ሕቶ። ንሕና ኸ እንታይ ኢና ንገብር ዘለና? ንሕና ኸኣ እቲ ጸላኢ ዘሎ ሚድያ ናትና እንታይ ክነዝሕ ከም ዘሎ ኣቐዲምና ክንፈልጦ ኣለና። ኣሰይ እንቋዕ ኮነ ዝብለካ ትግራዋይ ጥራይ። ክሞቱ ኣለዎም ሰራዊት ዝብለካ ትግራዋይ ጥራይ። ክድብደብ ኣለዎ ኣስመራ ዝብለካ ትግራዋይ ጥራይ። ስለዚ ካብዚኦም ንሕና ደጨንቐና ነገር ካብዚ ተለቂሕና ኩሉ ግዜ እንታይ እዩ መጋውሒ እዚ ሚድያ ንፈልጦ ዲና? መብዛሕትኡ ግዜ ኣብዚ ኣጠቓቕማ ዘይንፈልጦ ዝብለኩም ኣነ ብዙሕ ግዜ ኣነ ዝፈልጥ ዘቕልበሉ ነቲ ቁም ነገር ገዲፍካሲ ናይ ጸላኢኻ ባዕልኻ ተጋውሕ ኣሎ። ቆቆሪጽካ ኣድሓነት ከም ዝበለት፣ ኣሰና ከም ዝበለ፣ ኩስቶ ከም ዝበለት፣ ኩስቶ ከም ዝበለት ኣይጠቅምን ይኮን ሃገር። እንታይ ዳ ቆቆሪጽካ ንዑ ዝጠቅም ሸር ኢልካ በል ኢልካ ኢኻ ኣይግብርን። ንኣብነት እዞም ብዙሓት ስነ ጥበባውያን ናትና እንታይ ኣለኹም ጌጋ ኩሉ ግዜ ትድግሙ፣ እዋይ ክትፍትወካ እዛ ግጥሚ እዚኣሲ፣ እዋይ ክትፍትወካ እዛ ደርፊ እዚኣሲ፣ ሃገራዊ መሲልካ ኸዓ ክትምድር ትውዕል። ሃገራዊ መሲልካ ሙሉእ ለይቲ ክትሕንጠጥ ትሓድር። ኣንጻር ሃገር ግን ዕጥቂ ኣለካ። ሓደ ብስነ ጥበብ ለይትን ቀትርን ብረትኩም ሒዝኩም ትዋግእዎ ንስነ ጥበብ ኤርትራ ኤርትራውያን እዮም፣ ሃገራውያን ብዘይቀልዓለም። ኣነ ክስቶ ክስቶ እምበልኩኹም። ኣነ ኣብ ናተይ ሊስት ኣለኒ። ቀዳሞት ኣንጻር ስነ ጥበብ ኤርትራውያን ኤርትራውያን ኢኹም። ምኽንያቱ ብዘይ ናትካ ሸነን ዝበሃል ኣሎ። ብዘይ ናትኩም ሸነን ኣይትበሉ። ገጣሚ ተኾይኑ ኣብ ናቱ ኮሜንት ሃቡ። ደራፊ ተኾይኑ ኣብ ናቱ ኮሜንት ሃቡ። ነቲ ናቱ ኸዓ ሸር በሉሉ። ንስኹም ካብ ናቱ ወሲድኩም ግን ሸነን ትብሉ። ንስኻትኩም ሃገራውያን ክትመስሉ፣ ሃገር ከምኡ ኣይኮነትን ትደሊ። ሃገር ስለ ዝተወቀጥካላ ኣይኮነትን ትፈትወካ። ስለ ዝተኸላኸልካላ እዩ እምበር፣ ስለ ዘባዛሕኻላ፣ እስኻ ተፈሊጥካ፣ ክንድዚ 30 ባንዴራ ሒዝካ ተኸዲንካ፣ ናይ ሓደ ግጥሚ ሰሪቕካ ኣብ ናትካ ፖስተር ክትገብር ስለ ዝወዓልካ፣ ብኸምኡ ኣይትፈትወካን እያ ሃገር። ትሓተካ እምበር ኣይትፈትወካን እያ። ሕጂ ኣነ ሃገራዊ እየ እንድሕር ዝብል ኮይነ፣ መጀመርያ ናይ ሃገረይ ኣነ ክፈልጥ ኣለኒ። ኣብ ሃገረይ ዘሎ ብደቂቕ ምስ ፈለጥኩ፣ ድሌተይ ክዛረብ እኽእል እየ። ነታ ሃገረይ ከኣ ኣብ ሃገራዊ ድሕነት ናታ ለይትን ቀትርን ከም ብሌን ዓይነይ ክከላኸለ። ንምንታይ እዚ ኣነ ገይረ? ኣነ ዕዉር ድየ? ዓይነይ ከይህሰ ግን መከላኸሊ ክገብረሉ ኣለኒ። ሃገር ልክዕ ከምኡ እዩ። መከላኸሊ ናታ ድርዒ ክትከውን ኣለካ ንሃገር። ሕማቕ ድዩ ጽቡቕ ድዩ መከላኸሊ ናታ ድርዒ ክትከውን ኣለካ። ምኽንያቱ ሃገር ማለት ብሌን ዓይኒ እዩ። ሃገር ማለት ብሌን ዓይኒ እንድሕር ኮይኑ፣ ንስኻ ከም ብሌን ዓይኒ ናታ ኸዓ ኣበርክቶ ናትካ እንታይ ክትገብር ኣለካ? ክትከላኸለላ ኣለካ። ካብ ኩሉ ክትከላኸለላ እንድሕር ኮንካ ግን ቅድም ቀዳድም ኣብነት ክትከውን ኣለካ። ንስኻ ኣብ ፍለጡኒ ኣንነት እንድሕር ተብዝሕ ኮንካ፣ ናይ ሰባት ሰሪቕካ ኣብ ናትካ ፖስት ጌርካ ሕሉፍ ሃገራዊ ክትመስል ወይ ክትመስል እንድሕር ትዝርግሕ ኮንካ፣ ንስኻ ቀዳማይ ጉልሒንጣ ናይ ሃገር ኢኻ። ካልእ ቅድሚ ሃገራዊ ሜድያ፣ ኣብዚ ሃገራዊ ሜድያ ድጽሕፍ ከምዚኣ ኣላ ኣስመራ፣ ከምዚኣ ኣላ ኦም ሓጀር ድብል ከኣ፣ እዚ ኸኣ እንታይ እዩ? ፍለጡኒ፣ ፍለጡኒ እምበር ካብቲ ጸላኢ ተፈሊኻ ትሪኦ ሜድያ ኣይኮነን። ወይ እቲ ድጽሕፍ ድብል ሕሉፍ ሃገራዊ ክኸውን ይኽእል እዩ፣ ኣነ ካድሬ ክብለኒ ይኽእል እዩ፣ ኣነ ኣመሓዳሪ ናይ መንእሰይ ክብለኒ ይኽእል እዩ፣ ኣነ መራሒ መንእሰይ ክብለኒ ይኽእል እዩ። ምራሕ ኣይትምራሕ፣ ንህይወትካ ግን ኣይመራሕካያን። እንታይ ከም ትገብር ዘለኻ ንሃገር ዝጠቅም ዘይጠቅም ግን ኣይፈለጥካን። ስለዚ ቅድም ሰብ ንህይወቱ ክመርሕ ኣለዎ። እንታይ ይገብር ከም ዘሎ እንድሕር ፈሊጡ እዩ ሽዑ ዝፈልጦ እምበር፣ እንታይ ይገብር ከም ዘሎ ዘይፈልጥ እንድሕር ጥራሕ ድሕንጥጥ ኮይኑ ከምዚ ሓደ ጥራይ ምዝራብ ዝፈቱ ሰብ፣ ደይሰምዕ ሰብ ከሎ እዩ። ጥራሕ ምዝራብ ዝፈቱ። ዋላ ሓንቲ ነገር ከይሓዘ ኸይድ፣ ከይረብሐ ኸይድ። ብላዕ ኢልካዮ መኣዲ ቀሪብካሉስ ከይበልዖ ኸይድ ማለት እዩ። ናይ ሓደ ለባም ህ ከይበለሲ ጥራይ ኣብ ምዝራብ ገይሩ ወዲኡ። ነቲ ለባም ሕጂ ከይከሰበሉ ኸይድ። ሕጂ ንሕና ኸኣ ኣብዚ ሜድያ ሓደ ከምኡ ኣይንኹን። ኣጠቓቕማ ሜድያ ንፍለጥ። ናይ ጸላእትና ወረ ንዓና ኣይጥንቅፈናን። ብኡ ውሕ ከብለና ይብሉን፣ ብኡ ክሻቕለና ይብሉን፣ ብኡ ኸኣ ንሕና ዝኾነ ነገር ክገብረና ይብሉን። እንታይ ዶ ሸቕለካ? ዓጋመ ተዛሪብዎ። ዓጋመ ክንድብድባ ኢና ኣስመራ። ዓጋመ ኣይኮነን፣ ቅድሚኡ ርኢና ኢና መንግስቲ ሃይለማርያም ክንደይ ፈኪሩ። ደብዲብዎ መወዳእታ ኮይኑ ሓዲሩ ድዩ? ከይዱ ንዚምባብዌ ዓዲ ጠቕሊሉ። ወያነ ኸ መወዳእታ እንታይ ክትገብር? ወያነ ኸ መወዳእታ ክድብድብ እየ፣ ሮኬት ኣለና። ሓደ ኣብ ወታደራዊ መዳይ ከምኡ ዝብል ኣብ ዓሌት ናይ ኢትዮጵያ እምበር ኣብ ዓሌት ናይ ኤርትራ የለን። ዝገብር ነዲኡ ነይነግር። እቲ ህዝባዊ ግንባር ማይ ድዩ ዓሚኹ ዘሎ፣ ብረት ድዩ ዓሚኹ ዘሎ፣ እሱ ንዑ ጥራይ እዩ ዝምልከት። ኣይኮነን ዶ ነዚ ጉሪላ ናይ ዓድዋ ኣብ 360 ኣኸቢብዎ ሒዝዎ ዘሎ ሰራዊት ናይ ኢትዮጵያ፣ ዋላ እኳ ኢትዮጵያ ብምልእታ ከማን መን ድዩ ጠጠው ኣቢሎ? መሪሕነት ህዝባዊ ግንባር እኮ ሒዝዋ። ኣብኡ ከሎ ሓዊ ሓዊ ጨና ሓይልታት ምክልኻል ኤርትራ። ሓዊ ምሽ ከምዚ ናተይ ከማኹም ለኽባጥ፣ ምሽ ከምዚ ናተይ ናትኩም ረኣዩኒ ረኣዩኒ ኢሉ ኣብ ማስ ሜድያ ድዝርጋሕ። ለይትን ቀትርን ብሓንቲ ክዳን ኣብቲ ግንባር ዝሓድር ኣሎ። ኣለኹልካ ሃገረይ። ወስ ዝበለ ኣብኣ ትደዮ ዝብል ወታደር እኮ ኣለና። ወስ ዝበለ ኣብኣ ትደዮ ዝብል ኣሎ። ሶ፣ እዚ ከሎስ እንታይ እሞ ቁሪምሪም ኣቢልና ዳ እዚ ማስ ሜድያ? ስለዚ ነፍሲ ወከፍ ንሕና ኤርትራውያን ሓደ እዚ ስቕ ኢልካ ምምህላል፣ እዚ ምባል፣ እዚ ከምዚ ኮይኑ፣ ኣነ ከምዚ እንታይ እየ ዝብሎ ኩሉ ግዜ፣ ከምዚ ኣርእስትና ዘሎ ዝራብዕ ኣይጥለል ዝበሃል ኣሎ። ጎበዝ ከኣ ኣይመሃለል። ጎበዝ ኣብ ኤሪትራ ዘጋጠመ እንተ ኣጋጠመ፣ ካብቶም 6 ሚልዮን ንኤሪትራ ኢሎም ዝተወልዱ ኣለዉ። ንኤሪትራ ኢሎም ዝተወልዱ ኣለዉ። ክትወልድ ከላ ኤርትራዊት ኣደ ማህፀና ቅድም ቀዳድም ንዓኣ ኢሎም ዝተወልዱ፣ ንዓኣ ኢሎም ዝተወልዱ ኣለዋ። ብዘይ ቀልዓለም ኩላህና መማልእቲ ኢና ካልእ። ንዓኣ ኢሎም ግን ፍሉያት ኣለዋ፣ ሕሩያት። ስለዚ እቶም ሕሩያት ዋናታታ ከለዉ ቅድሚ ሕሩያት ኣብዚ መጺኻ ምምዳርን ምጽሓፍን ብዛዕባ ኣብ ኤርትራ ዘሎን ዘየለን ግን ኣነ ኣጠቓቕማ ሜድያ ዘይምፍላጥ ጥራሕ እየ ድብላ። ስለዚ ንሕና ኣብ ኤርትራ መጀመርያ ኩሉ ኤርትራዊ ብዘይካ ሃተውተው ዘይኮይኑ ኣብዚ ፌስቡክ ኣብ ኤርትራ ዘሎ ሰላም ኣብ ማንም ዘሎ ዓለም የለን። ተሃሪሙ ዝሞተና የለ፣ ተተኩሱ ትክ ዝወፀና የለ። እዚ ሃለውለው ናይ ማሕበር ለማኑ ትግራይ እንተሎኸ ሓቢርና ንሰምዖ ካብ መን? ካብቶም ሃገራዊ ሚድያ ዝብሉ። እንተዘየለ ግን ኣልዕል ኣቢልካ ንሓትነይ ከምኡ ኢልሃኒ፣ ከምዚ ኢልሃኒ፣ ከምዚ ኮይኑኒ፣ ከምዚ ኮይኑኒ፣ ከምዚ ኮይኑኒ ኢልካ ምዝራብ ግን ኣብዛ ኣብ ገዛኻ ድሬትካ ዕልሉ። ኣብ ማስ ሜድያ ሒዝካያ ክትመጽእ ግን ንዓኻ ይደፍኩሰካ፣ ንዓኻ ይደፍኩሰኪ እየ ድብል ኣነ። ስለዚ ፎኮስቲ ኸኣ ኣይንኹን። ፎኩስ እየ ድብሎ ኣነ። ምናልባት ቅድሚ ሃገራዊ ሜድያ ዝዛረብን ዝጽሕፍን ሰብ ሓደ ኣጠቓቕማ ሜድያ ዘይፈልጦ ፎኩስ ሰብ እዩ። ስለዚ ዓፍራ መሲልካ እኮ እምኒ ትረግጽ ኢኻ። ምኽንያቱ ሒዝካ ክጠፍእ እዩ። ንሕና ድብል ኣለና። ንሕና መን ኢና? ንሕና ኤርትራውያን ኢና። ከምዚ ዝራብዕ ኣይንጠልልን ኢና። ከም ኣጉባዝ ከኣ ኣይንምህለልን ኢና። ተማህሊልካ ዝመጽእ ማይ ጥራሕ ኢኻ ተማህሊልካ ትመጽእ እምበር፣ ተማህሊልካ ስቕ ኢልካ ደሎን ደየለን ኣይትሕንጥጥን ኢኻ ኣብዚ። ተትመጽእ ዶ ሎማዓንቲ ተትትኮስ ዶ ታንኪ ምጺኻ ዶ ናይ ሳዋ ስኢልካ ዶ ኣለና ዶ ሎማዓንቲ ዝረኩየት ዘለና እሱ ዋናታት ኣለዎ። መን ኣፍቂድልካ እዩ ብዛዕባኡ? ዋናታት ኣለዎ። ስለዚ ኣብቲ ዋናታቱ ኣቲና ልዕሊኦም ሃገራውያን ወይ ልዕሊኦም ክንምድርን ክንጽሕፍን ግን ሓደ ከም ባህሊ ናትና ፍቑድ ኣይኮነን። ዋላ ከም ሕጊ ኸኣ ሕትተና እዩ ብሕጊ። ብዘይ ቀልዓለም እየ ዝብለኩም። ነዊሕ ዋላ እተኣሰርካ መስለካ ኒክነም ቀይርካ ክትምድር ትኽእል ኢኻ። መሲልኒ እውን ክትብል ትኽእል ኢኻ። ግን መሲልኒ ኢልካ ግን ኣብ ሜድያ ኣጠቓቕማ ከይፈለጥካ ንሃገር ኣይትውክልን ኢኻ። ኣብ ውሽጢ ሃገር ዘሎ ነቲ ኣብ ውሽጢ ሃገር ለይትን ቀትሪ ኣለኹልኪ ብሌን ዓይነይ ዝብላ ንዑ ጥራይ እዩ ዝምልከት። ኣለኹልኪ ዝብል ኣሎ። ካብቶም ሕሩያት ንዓኣ ዝተሓርየ ኣሎ። እሱ ዝተዛረቦ ክንደግም ንኽእል ኢና። እሱ ዝሰርሖ ታሪኽ ኮይና ኣብዚ ኮይና ንዛረብ። ሓቂ ዶ ኣይኮነን? ኣነ ንስኹምን እኮ መመላእታ ኮይና። እቶም 6 ሚልዮን ምስኦም ተወሊድና ኢና። እቶም 6 ሚልዮን ግን፣ ካብቶም 6 ሚልዮን ግን ማህፀን ኤርትራውን ክተፍሪ ከላ ሕሩያትን ብሉፃትን ኢላ ግን ተቐመጠቶም ኣላ። ንድሕነት ሃገር ኤርትራ፣ ንህላወ ህዝቢ ኤርትራ። ስለዚ እሶም ዝተዛረብዎ ክንደግም ንኽእል ኢና። ኣብታ ሃገር ዘይተዘርበ፣ ዘይተጨንወ፣ ዘይተፈስወ ግን ኣብ ገዛኻ ዕልለሉ፣ ኣብ ማስ ሜድያ ግን መሰል ይብልካ። ግቡእ እውን ሓላፍነትን የለን። እንተ ገይሩ ኸ እዚ ናይ ወያነ ትብልዎ ዘለኹም ተደብዲቡ ዶ ገለ? ኣነ ዝሰማዕክዎ ነገር የብለይን። ሓቂ ዲሓሽን ኣነ ኣስመራ ይደወልኩ ዝሰማዕክዎ ነገር የብለይን። 1000 ኮኑ ደዊልኩምለይ ክቕበልካ ኣይክእልን እየ። ሃጠው ቆጠው ከዓ ናብ ፌስቡክ ኣሎ ኢለ እዝነይ ክሓምም ኣይደልን እየ። ኮይና ዶ ተደብዲባ ዶ ዓሞይ ከምኡ ኢላኒ ሓትነይ ከምኡ ኢላኒ ኣይደልን እየ። ኣነ እንተደልየ ክድውል እኽእል እየ፣ ግን ኣይደወልኩን። ኣነ እንታይ ይደሊ እንድሕር ኮይና ከም ኤርትራዊ መንግስቲ እኮ ኣለኒ። ሓዊ ሓዊ ጨኒ መንግስቲ። ካብ መንግስተይ ክሰምዕ እኽእል እየ። መንግስተይ ዝበሎ ንዑ ክደግሞ እኽእል እየ። ካብኡ ሓሊፉ ልዕሊ መንግስቲ ኮይነ ኣብዚ ከም ሓደ መንግስቲ ዝቆፀረካ ኣብ ዝኾንካ ሜድያ ናይ መንግስቲ ኮንካ ምምዳር ገለመለ እዚ ብህይወትኩም ምሽቃጥ እየ ድብላ። ንህይወትካ ኣይትሸቅጠሉ ናይ ብሓቂ። ስለዚ ኣብዚ ምምህላል ከዓ የድልን እዩ። ነዞም ንብሎም ዘለና ፈኸራታት ከዓ ፈኸራ ናይ ጌታቸው ልክዕ ምስ መንግስቱ ሃይለማርያም ምስ ሰዳም ሑሴን ስጋዕ መወዳእታ እኮ በዓል እስራኤል እኮ ድብደባ ነይረን እዩ። በዓል ዒራቅ እኮ ከምዚ ገይርና ኢሎም እኮ በዓል ሳዳም ሑሴን እኮ ዑዕ ኢሎም እዮም። በዚ ጋንታ ዘለኒ፣ በዚ ክንዲ ዘለኒ ሮኬት፣ በዚ ከዓ ሰብኣይ ጓለይ የለኒ፣ በዚ ከዓ ወዲ ሓፍተይ የለኒ፣ በዚ ከዓ በኹር ወደይ የለኒ ተፈኪሩ እኮ እዩ። ኣብ መጨረሻ ናበይ? ንነብሱ እኳ ድየ ደሓነ? ንነብሱ እኳ ፈተነ ቅትለት ዘይገበረ ከምዚ ናይ ማሕበር ለማኖ ትግራይ። እዞም ኩሎም ተጋሩ ዝፍክሩ ዘለዉ ሓደ ነብሰ ቅትለት ዝገብር የለን። ኣነ እመኑ ሄኖክ ሓሳብ በሉኒ። ኩሎም ክተሓዙ እዮም። ሓደ ካብዞም ተጋሩ ነብሰ ቅትለት ተታኾይሱ ኣነ ትንፋሱ ሓሊፉ ዝብለኒ ሓሳብ በሉኒ ንሄኖክ። ኢላ ኣጋጣሚ በራሪ ጥይት ዝቐተሎ ክህሉ ይኽእል እዩ፣ ክቕተል ይኽእል እዩ። ኣነ ዝኾነ ትግራዋይ ግን ነብሰ ቅትለት ገይሩ ህይወቱ ነዛ ሃገር እዚኣ ሞባእ ከፊላ ዝብለኒ ኣይትረኽቡን እዮም። ኣነ ዘርኢ ናይ ትግራይ ጽቡቅ ገይረ ይፈልጡ። ፈኸራ እዩ፣ ታህዲድ እዩ፣ ሓሶት እዩ። ስለዚ ኣብዚ ንብሎ ዘለና ናይ ማሕበር ለማኖ ትግራይ ፈኸራ ናይ በዓል ጌታቸው፣ ፈኸራ ናይ በዓል ድሙ፣ እዚ ኸዓ ንዓና ንኤርትራውያን ከስግደና እንድሕር ኮይኑ፣ ከማህልለና እንድሕር ኮይኑ፣ እዚ ብላሽ እዩ። ኣነ ከምኡ ኣይኣምነሉን እየን። ካልእ እዞም ናይዞም ዕሱባትን ገለመለን ከዓ ከምኡ ዝበሃል ነገር የለን። ስለዚ ወያነ ክድብድብ እየ ኢልና ሰሚዕና ኣለና። ክድብድብ ድዩ? እዎ። ድሕሪ ምድብዳብ ከ ድሕተሉ? ስኩል መንግስቲ ሃይለ ማርያም ክድብድብ እየ ንባፅዕ ኢሉ ደብዲብዋ ዶ? እዎ። ድሕሪ ምድብዳብ ኣበይ ከይዱ? ዝምባብዌ ኣሎ ከም ናይ ከልቢ ኣብ ጋቢ ዓቢ። እታ ትግራይ ትበሃል ከ? ትግራይ እንተላ ሎሚ ለይቲ ወይ ፅባሕ ድሕሪኡ ኣይትሪእዋን ኢኹም ትግራይ ትበሃል። ኣለኹም ረኣዩ። እዛ 360 ተኸቢባ ዘላ ትግራይ ኣብ መወዳእታ ዘለዋ እምኒ ክትድርቢ ትኽእል ዶ? ትድርቢ ትኸውን። ኣላሁ ኣዕለም፣ መን ይፈልጥ? ትደርብያቶ ግን ንመን እያ ክትረክብ? ትረኽቦ ይብላን። ደርሆ ኣይትቐትልን እያ ወያነ። ዓቕሊ ፅበት ክትፍንጅሮ ትኽእል እያ፣ ንነብሳ ክትልክም ትኽእል ድያ ኣይትኽእልን እያ፣ ሓቢርና ንሪኦ። ግን ንሕና ብዛዕባ ወያነ ከምዚ ትገብር እያ፣ ከምዚ ክኸውን እዩ፣ ከምዚ ክኸውን እዩ፣ ከምዚ ክኸውን እዩ፣ ኣብታ ሃገር ዘሎ መንግስትን ኣብቲ ምክልኻል ዘሎ ሓይልታት ምክልኻልን ኣብቲ ሃገራዊ ሚድያና ኣብኡ ተመርኩስና ኢና ክንዛረብን ክንፅሕፍን ንኽእል። ኣነ ብእዝነይ ኣብ ኤርትራ ግን ዝሰማዕክዎ ነገር የለን። ዝኾነ ወረ ከዓ ሰሚዐ ኣይፈልጥን። እንተ ዝህሉ ነይሩ ካብ ዝቐበረት ዘላቐሰ ዝበሃል ኣሎ። ኣለና መሓውር፣ መሓውርና ከዓ ከምዚ ኣሎ እሞ ከምዚ ክመሓላለፍ ኣለዎ ድብል ነገር ተሎ ግን ኣብ ኤርትራ ዝኾነ ነገር የለን። ኮለል ኣይትበሉ ስእልኩም። ኮለል ከዓ ኣይንበል ንሕና። ኣብ ኤርትራ ዝኾነ ነገር የለን። ካብ ወያነ ዝመፀ መጥቃዕቲ የለ፣ ካብ ወያነ ዝመፀ ዝወረደ የለ። እንተልዩ ሓቢርና ክንሪኦ ኢና። ንመን ንፅበ? ንኤሪ ቲቪ። ምስትውዓል ዝብልዎ ወይ ዓቕሊ ምግባር ዝመስልዎ ኣብ ዓለም ካብኡ ንላዕሊ ሃብቲ የለን። ምስትውዓል ዓቃል ከዓ ዓቕሊ ጌርካ ትፅበዮ ዝኾነ ነገር ሕጂ ሓደ ብልሒ እንታይ እዩ? ጥበብ እዩ። ስለዚ ነዛ ዓለም ክትነብራ ብጥበብ ክትከይድ ኣለካ። ጥበብካ ኸ እንታይ እዩ? ምስትውዓል፣ ዓቕሊ፣ ትዕግስቲ። ህውኽ ኣይትኹን። ህውኽ ዝብእሲ ቀርኒ ነክስ ኢሎም። ተሃዊኹ እኮ ስጋ መሲልዎስ ነቲ ቀርኒ ሕዚ ተሃዋኺ እኮ። ስለዚ ኣብዚ ማስ ሜድያ ዘለኹም ከዓ ህውኻት ኣዛብእ እየ ድብል ኣነ ሕጂ። ህውኻት ኣዛብእ፣ ህውኻት ኣዛብእ እንታይ እዮም ትገብሩ? ቀርኒ ነኽሱ። ስለዚ እዚ ኣይኹን፣ ከምዚ ከዓ ክኸውን የብሉን። ብዛዕባ እዞም ዝበልኩኹም ኣኽላባት ናይ ዓድዋ፣ ኣኽላባት ናይ ተምቤን፣ እዚ ውሕውሕ ዝበሃል ዘሎ ገለመለ ግን ካብ ትግራዋይ ኣብ ኤርትራ ሰላም ኣሎ፣ ኣብ ኤርትራ ንፋስ ኣየር ናጽነት ኣሎ ዝብለኩም እንድሕር ትጽበዩ ኮንኩም፣ እዚ ዓሸሺኹም። ኩሎም እቶም ናይ ሚድያ ናይ ስርዓት ማሕበር ለማኖ ትግራይ፣ ከም በዓል ሓሰና፣ ከም በዓል ዜና ደሓነት ኣመንዝራ ናይ ትግራይ፣ ከም በዓል ጉዑይ ወዲ ወዳ ዝኸውን ወዲ ጓላ ሒዛ ትነብር ዘላ፣ በዓል ጉዑይ ኣብ ምንዝርና ዓለም ትወፍር ዘላ፣ እዚአን ሕማቕ ተዛሪበን፣ እዚአን ጽሒፈን፣ እዚአን ሆይለን ኢልካስ ብዛዕባ ፖለቲካ ዓለም እንታይ ይፈልጣ? ንሰን ከመይ ጌርካ ሎማዓንቲ ንእሽተይ ቆልዓ ትረክብ? ሎማዓንቲ ሓደ ዕሽው ዝበለ ጻዕዳ ከመይ ጌርካ ትረክብ? ሎማዓንቲ ሓደ ከመይ ዝመሰለ ቆልዓ ዶ ኾን ንረክብ? እዚ መሓዙት ደቀይ እንዳበልካ ግደፎ፣ ዘይግበር የለ ናይ በዓል ጉዑይ ማለት እዩ። ሰላ ምዕባለሲ እንታይ ገብራ ኩሉ ንፈልጥ ኢና። ሕጂ እዝን ወዲ ከምዝን እዚአን ወዲ ከምዚአን ከኣ ናይ ወያነ ዕሱባት እየን። ናይ ወያነ ዘርኢ ዘለዎ ከኣ ኩሉ ግዜ እንታይ እዩ? ሓሶት እዩ ምልክቱ። ስለዚ ናይ ዘርኢ ትግራይ እንድሕር ኣሎ እንታይ ኢኻ ትብሎ? ሓሶት ኢኻ ትፈልጦ። ኣብተን ኣዋልድ ከኣ እንተ ቀዳዲመን ኣብ ምንዝርና እዩ ናይ ዘርኢ ትግራይ ዘለዎ። ቀዳዲማ እንድሕር ትግራዋይቲ ምዃና ክትፈልጡ ተደሊኹም ቅድም ናይ ምንዝርና ዘርኢ እያ ተምጽእ። ትግራዋይ እንድሕር ዘርኢ ኣለዎ ሓሶትን ምንዝርናን ቀዳሞት ናቱ መንገዲ እዮም እዚኦም። ስለዚ ንሕና ሚድያ ቃል ብቓሉ ፕሮፓጋንዳ እዩ። ብኢንተርናሽናል ሎው ፕሮፓጋንዳ ከተውፅእ ተኾንካ ኸዓ ሓንቲ ሃገር ናታ ሚድያ ኣለዋ፣ ናይ ውሽጢ ገዝኣ ግን ኣይተውፅእን እያ። ፍተዎ ጽልዎ ብዛዕባ እዚ ዲሞክራሲ ኣሎ፣ ድሌታ እያ ትገብር ገለ፣ ነታ ሃገር ዝጥንቅፍ፣ ነታ ሃገር ነቲ መንግስቲ ዘየፍቅዶ ነገር ግን ኣይተውፅእን። ከምዚ ናይ ትግራይ ገብር ኣለኹ፣ ቀትል ኣለኹ፣ ሓርድ ኣለኹ፣ ጽዋር ሰድድ እየ፣ ሮኬት ክገብር እየ። ሰዳም ክንደይ ግዜ ዘይፈከረ? ጀነራል ሑሰን ክንደይ ግዜ ዘይፈተነ? ነሸንፋለን። ተሸኒፉ ድዩ ጀነራል ሑሰን? ኣይተሸነፈን። ኣብቲ ቪድዮ ኣለኩም። መንግስቱ ሃይለማርያም ሓዊ ክነቃጽላ ኢና፣ ኣቃጺልና ድዩ ቃጺልና? ኣብቲ ቪድዮ ኣለኩም። እዚኦም ኩሎም ናይ ወያነ ዝብልዎ ዘለውን ዕሱባቶምን ከኣ ከምዚ ክንገብር ኢና። ሎሚ እዚ ናይ መዓስ ሎሚ ኮይኑ ሰሚዕዎ? ክንድብድብ ኢና፣ ክንሃርም ኢና፣ ክንሰኩስ ኢና። ኣይኮነን ዶ ብእዝንናስ ብዓይንና ርኢና እንዲና። ግን ተገብረ ነገር ኣሎ? የለን። ስለዚ ናይ ሎሚ ምሸት ብሕጽር ዝበለ እንታይ እየ ከመሓላልፍ ዝደሊ? ነፍሲ ወከፍ ኤሪትራዊ፣ ነፍሲ ወከፍ ኤርትራዊ ጓል ይኹን ወዲ ቅድሚ ሃገራዊ ሚድያ ኣብ ሃገር ዘሎን ዘየለን ምጽሓፍ ክልኩል እዩ። ቅድም ፍለጦ ሚድያ። ቅድሚ ዝኾነ ይኹን ሃገራዊ ሚድያ ኣብዚ ምጺኻ ምልጣፍ፣ ኣብዚ ምጺኻ ምምዳር ሕጊ ይሕትተካ እዩ። ዘየለ ነገር እንድሕር ከኣ ንህዝቢ ኢኻ ናዕቢ ትፈጥር ዘለኻ። ሃገራዊ ተመሲልካ ማለት እዩ። ሃገራዊ ግን ከምኡ ኣይኮነን። ኣዴኻሲ ሓደ ነገር ክትገብር ጸኒሓትካ ትነግረላ ዲኻ? ፎር ኤግዛምፕል እየ ዝብል ዘለኹ። ሓደ ነገር ጌራሲ ንስኻ ከም እንዳገበርካ ገዛ ገዛ ትነግረላ ኣዴኻ እያ። ከርተት ኢላ ደዕብየትካ ተጋግያ ብውሽጥኻ ሕራይ ክትዛረባ ትኽእል። ገዛ ገዛ ከድካ ግን ኣደይ ከምዚ ጌራ፣ ኣደይ ከምዚ ጌራ፣ ኣደይ ከምዚ ጌራ ከምኡ ይበሃል ድዩ? ከምኡ ኢኹም ከ ትፈልጡ ገለገለ ሰባት? ኣብ ኤርትራ ከምዚ ኣሎ፣ ኣብ ኤርትራ ከምዚ ኣሎ፣ ኣብ ኤርትራ ከምዚ ኣሎ። ሕጂ ኩሉ ግዜ እንታይ እዩ? እቶም ለባማት ዝዘርኦስ ዓያሹ ኸኣ ትዝርግሕዎ። ኣብዚ ማስ ሚድያ እንድሕር ዘሎ ሓደ ሰብ ተተዛሪቡ ሸር ንዕኡ። ኣነ ሕፍር ዘይትብሎ ዶ ናብ ሄኖክ ትሰዱ? ኣነ ግርም ዝብለኒ። ሓደ ንኤርትራ ክጸርፍ፣ ሓደ ንኤርትራ ከኽፍእ ዝሰማዕኩሞስ ናባይ ትሰዱለይ። እንታይ ግብርለይ ንዓይ? ከም ዕሱባት ናይ በዓል ዓጋመ፣ ናይ በዓል ዘርኡ፣ ናይ በዓል ገለ፣ ናይ በዓል እንታይ ግብርለይ ንዓይ? ኣነ ንዓጋመ ገና ችፕስ ኣብ ገዝኡ ከሎ እየ ዝፈልጦ። ምሽ ደብዚ ዝዛረቦ? ዘርኢ ዓጋመ ዘለዎ ዝኾነ ይኹን ሰብ ቅድም ምልክት ናቱ ዘርኢ ናይ ሰይጣን ምዃኑ ብምንታይ ዝፍለጥ? ብሓሶት። ዓጋመ ዝወለደቶ ሓሶት። ዓጋመ ዝወለዳ ቅድም ምንዝርና፣ ናይ ምንዝርና ቃል እያ ትዛረብ። ኣነ ሲንግል ማም እየ፣ ኣነ ከም ዝበሃል፣ ኣነ ሲንግል ማም እየ። ትግራዋይቲ ተኾይና ከምኡ እያ ትገብር። ሲንግል ማም ኩኒ፣ ዳብል ኩኒ፣ እንታይ ኣለኪ፣ እንታይ ደዊልኪ? እዚ ኸኣ ትብሎ እምበር፣ ተቐዳዲመን ኣብኡ ገጸን እየን ዝኸዳ። ስት ናተን መገዲ መስርሕ እዩ። ስለዚ ኣብዚ መስርሕ እዚ ኸኣ ንሕና፣ እዚ ኩሉ እዚ ዝግበር ዘሎ ናይ ማሕበር ሚድያ ናይ ዓጋመ ከምዚ ኮይኑ፣ ከምዚ ተፈጢሩ፣ ከምዚ ኮይኑ፣ ደየለ ወረ ኣይተምጹ። እንተሎ ሓቢርኩም ስምዑ። ዓቕልን ትዕግስትን ግዝኡ። እዚ እየ ድብለኩም ድለዋበኩም። ድሓር ዝራብዕ ኣይጥለል ጎበዝ ኣይመሃለል። ምምህላልካ ኣይትብዝሑ። ምህለላ እንታይ እዩ? ኣይትመሃለሉ። መንእሰይ ደምህለል እዩ። መንእሰይ ኣይምህለልን እዩ። ዋላ ተተማሃሊሉ ኸ እንታይ እሞ ድምፂ ፍረ ኣሎ። መንእሰይ ሲ ልክዕ ከም ዝራብዕ ክኸውን ኣለዎ። ስለዚ ኣብዚ ነተኩር። ካልእ ንእግሪ መገዲ ያው ከለኹ ብዛዕባ ሃገራውያን ስለ ዝኾነ፣ እቶም ሃገራውያን ተሓለቕቲ ትበሃሉ፣ ሃገር እንታይ ትደሊ ካብ ዜጋ? ቡልቡል ወረ፣ 1000 ባንዴራ ምኽዳን፣ ሃገራዊ ኮንካ 24 ስእሊ ምውፃእ። ሃገር ንሃገር ዝጠቅም ትደሊ፣ ሃገር ንሃገር ዘፍቅር ትደሊ፣ ሃገር ንሃገር ዘኽብር እያ ትደሊ። ሃገር ንስነ ጥበባውያን ዘኽብር ከኣ ትደሊ። ኣብ ስነ ጥበብና ትገብርዎ ዘለኹም ቀዳሞት ካንሰር ስነ ጥበባውያን ናይ ኤሪትራ ኤሪትራውያን ኢኹም። ክስቶ፣ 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 ክስቶ ምብልኩም። ቀዳሞት ካንሰር ናይ ስነ ጥበባውያንና ካንሰር ኤሪትራውያን ሃገራውያን እዮም። ካንሰር ናቶም ንስኹም ኢኹም። ስነ ጥበብ እንታይ ማለት እዩ? ንዓኹም ሓሸኩም እንታይ ትፈልጥዎ? እንተ ትፈልጥዎ ንዓኹም ሓሸኩም። ግን ሓደ ሰብ ዝፈልጥ የለን። ብፍላይ ነቶም ኣብ ከምኡ ተዋፊርኩም ዘለኹ እየ ዝብል ዘለኹ። ስነ ጥበብሲ እንታይ ይጠቅም? ስነ ጥበብ ወያነ ወሲዶሞ ሰሪቖምልኩም ዓሕ ትብሉ ሓሰውቲ ኢኹም። ካብ ወያነ ዝኸፍእ ሃገራውያን ኢኹም ነቲ ስነ ጥበብ ናትና ተባላሽዎ ዘለኹም። ቅድሚ ሕጂ ተዛሪበሉ፣ ብዛዕባኡ ቪድዮ ሰሪሐሉ፣ ግን ስጋብ ሕጂ ዝተኣረመ ነገር ግን የለን። እዛ ደርፊ እዚኣ መስምዕዋ፣ እስኻ ንግድኻ ወይ ስምካ ከተዕቢ ብኸምኡ ትዓቢ የለን ኣብዚ ዓለም። ኣይትዓሹ። ወላ ሰሪቕኩም ሰሪቕኩም ሚልዮን ባንክ እምልእዎ፣ ኣይናትኩምን። ንዋኑ ይጠቐመን እቲ ዝሰረቅኩሞ። እቲ ሰብ ዝረሃጸሉ ኣብ ናትኩም 1000 ግዜ ለጥፍዎ። ብኸምኡ ሃገራውያን ኮንኩም ንስኻትኩም ሕሩያት ትኾኑሉ ኣብነት የለን፣ ወይ ጀጋኑ ትኾኑሉ ኣብነት የለን። የለን። እንድሕር ክትሕግዞ ደሊኻ ንሓደ ሰብ፣ እቲ ክትሕግዞ ደሊኻ፣ ደለካ ኢኻ ትመቕሎ። ደለካ ኢኻ ትመቕሎ። እታ ክትመቕልዎ ትኽእሉ፣ ሸር ላይክ ትገብሩሎም። እዚኣ ጥራሕ ኢኹም ክትሕግዙ ትኽእሉ። ነዚኣ እኳ ዘይገበርኩማ፣ ካብቲ ናቶም ወሲድኩም እንታይ ትገብሩ? ኣብ ናትኩም ከኣ፣ ኣብ ፔጃት ናትኩም ገጽኩም ትስውዑ። ንዓ ትጥወቕ ኣብ ዩቱብ ከኣ ኣይወስደካን እዩ። ምኽንያቱ ንስኻትኩም እንዲኹም ዋናታት፣ ንስኹም እንዲኹም ሃገራውያን፣ ደቂ ኤረይ ሸኾኩር ዶ ደቂ ኤረይ መዓረይ። እዚ ገና ሓደ ዘይተምሃረ ሓንጎል እዩ። እዚ ድኹም ሓንጎል ኣተሓሳስባ፣ ብዛዕባ ሃገርን ሃገራውነትን፣ ብዛዕባ ስነ ጥበብን ስነ ጥበባውያን ሓልዮት ዘይብሉ ኣብ ሃገር እዩ። ክትእረሙሉ ኸኣ በዚ ኣጋጣሚ ክላወበኩም ደሊ። ዝኾነ ስነ ጥበብ ቆሪጽካ ይውሰድ። ቆሪጽኩም ባዕልኹም ዝሰርሓኹም መስሎ። ኣብ ኣብስ ኣቲኻ ኣምጻእ ኣቢልካ ኤዲት ጌርካ ኣብ ናትካ ምልጣፍ መንፈዓት መስለኩም። ከምኡ ይኮነን። ነቶም ኣንጻር ስነ ጥበባውያን ካብ ዓጋመ ንላዕሊ ግን ንስኹም ትሕተቱ ብገበን ማለት እዩ። ስለዚ ኸዓ ዕሽነትኩም እዩ ዝገልጽ እሞ ለቡሙ ካብዚ ንእግሪ መገደይ ማለት እዩ። ካልእ ንእግሪ መገድና ንብሎ ነገር እንተሎ ግዜ ኣይክህበኩም እየ። ሕጽር ዝበለ እዩ ዘለና ኣነ ኸማ። ምኽንያቱ ቁሩብ ደንጉየ ኣትየ። በዛ ሕጂ ከይደ ኸዓ ዝሰርሓ ስለ ዘላትኒ ኣብታ ስርሐይ ቅድሚ ምኻደይ ግን እታ ኣነ ድላወበኩም ጎበዝ ኣይማህለል ዝራብዕ ኣይጥለል። ኣጓብዝ ኢኹም ኣይትማህለሉ። ቅድሚ ሃገራዊ ሜድያ ኣብ ሃገራዊ ሜድያ ዘየለ ብዛዕባ ሃገር ከኣ ኣብዚ ኣይትመድሩ። እቶም ትምድሩን እቶም ትጽሕፉን ኢድኩም እግርኹም ኣፍኩም ሻርኔላ ግበሩሉ። ቅድሚ ዝቐበረ ደላቐስኩም ኮይኑ ቅድሚ ኣብታ ሃገር ዘሎ ስወረ ምዝርጋሕ ከኣ ደየለ። እንተሎ ከኣ ሓቢርኩም ስምዕዎ። ብድሕሪኡ ተደሊኹም ጸሓፉ፣ ተደሊኹም መድሩ። ኣምጺኻ ሮኬታት ምስኣል፣ ኣምጺኻ ከምዚ ኣሎ ዶ፣ ኣነ ከምዚ ከምዚ ኣሎ ዶ፣ ኣምዚ ኣሎ። ኣብ ደጥዕመካ ሳሎን ኣቲኻ ከምኡ ኣይዝረብን። ሓርሲ ፍለጥዎ ኸኣ እቲ ሜድያ። ኣጠቓቕማ ሜድያ ነብሲ ወከፍ ኤርትራ በዛ ኣጋጣሚ ብቐይሕ መስመር ኣጠቓቕማ ቅድም ከኣልዎ። ሜድያ እንታይ ማለት እዩ? ኣብ ሓንጎልኩም ሕተቱ። ደቂስኩም ዲኹም? ገዛኹም ኣጸልሚትኩም ዲኹም? ንሰባት ሓቲትኩም? እንታይ እዩ ትርጉሙ ሜድያ? ኣነ መራሕ መደብ እየ፣ ኣነ ከምዚ እየ፣ ኣነ ክስቶ እበሃል። ገሌኻ ጭሕምኻ ተቐምቂምካ፣ ገሌኻ ፓውደር ተለኺኻ መጺኻ ምጽራፍ ገለ በለ። እቲ ሜድያ ከምኡ ኣይኮነን። ዋናታት ኣለዎ ሜድያ። ናቱ ዓውዲ ኣለዎ። ኣብቲ ዓውዲ ናቱ ኸኣ ኣዝዩ ጥንቃቐ ዝመልኦ ክኸውን በዚ ኣጋጣሚ ክላወበኩም እፈቱ እሞ፣ ስለዚ እንታይ ክብል እሞ መወዳእታ ንብሎ ነገር ኣሎ? ንብሎ ነገር የለን። ስለዚ ኣብ መወዳእታ ጎበዝ ኣይማህለል፣ ዝራብዕ ኣይጥለል። ናይዞም ኩሎም ፕሮፓጋንዳ ናይ ዕሱባት ወያነን ወያነን ሰሚዕኹም ፕሮፓጋንዳ ኸኣ ዘርባዕባዕ ኣይትበሉ። ዘርባዕባዕ ምባል እኮ ሃተፍተፍ ተፍተፍ ኢልካ ምጽሓፍን ምዝራብን ሓደ ካብቲ ናይ ምልህላል ምልክት እዩ እሞ፣ ስለዚ ብዛዕባ ኤርትራ ዘጠራጥር የለን፣ ዝሰማዕናዮ ነገር የለን፣ ዝረኣናዮ ነገር የለን። ስጋዕ ሕጂ እንተ ርኢና እንተ ሰሚዕና ኸኣ ነርክበሉ። እንታይ የወኹኩም እዩ ጠራዕራዕ ትብሉ? ክትፍለጡ ደሊኹም? ክትፍለጣ ደሊኽን? መፍለጢ ካልእ ግበሩ። ኣብ ሓንጎልኩም መሳጅ ስርሑ። ኣብ መልሓስኩም ጥራሕ መሳጅ ኣይትስርሑ። ኣብ ኢድኩም ጥራሕ መሳጅ። ሓንጎል መጀመርያ ጥበብ ምስትውዓል ሓትት እዩ። ጥበበኛታት ከኣ ጥበበኛታት ኩኑ። ጥበብ እንታይ የድሊ እንድሕልኩም መጀመርያ ምስትውዓል ሓትት። ኣስተውዒልካ ዝዝረብን እንታይ ዝብሉ ምስላ ኣሎ ኣቦታትና። ኣጥቂቕካ ዝመታርካዮ ሓሲብካ ዝገበርካዮን እቲ ይሓምቕ እቲ ይሓንቕ ዝበሃል ምስላ ኣሎ። ስለዚ ኣብ ከምኡ ተመርኲስና እንተኸድና ጽቡቕ እዩ። ስለዚ ናይ ሎሚ ምሸት ፕሮግራምና እዚ ይመስል ብሕጽር ዝበለ። ነፍሲ ወከፍ ኤርትራዊ ግን ኣፍ ልቡ ክመልእ ኣለዎ። ጸገም የለ፣ ሽግር የለ። ሽግር ባዕልኹም ከኣ ኣይትጸውዑ። ሽግር የለን ኣብ ኤርትራ። ዝኾነ ሽግር የለን ኣብ ኤርትራ። ዝኾነ ጸገም የለን። እንተልዩ እንተዘየልዩ ከኣ ሃገራዊ ሜድያ ኣለና፣ መንግስቲ ኣለና፣ ሓቢርና ንሰምዕ። ካብኡ ሓለፈ ተረፈ ግን ፈልፈል ምባል እንታይ የምጽኦ? ስለዚ ከምዚኣ እንዳልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክዛዝም እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ግዜ ኸኣ ክብርን ሞጎስን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ወትሩ ዓወት ነቲ ዘይሕለል ሕሩይ ሃዋርያ መንግስትን ህዝብን ኤርትራ ይኹን። ሰሰናዩ ልዋም ለይቲ ኣብ ናይ ጽባሕ ፕሮግራምና የራኽበና። ብሩኽ ለይቲ።